ሰላም ሰላም ኩሎም ተኸታተልቲ ናይዛ ቻነል ፍልጠትን ጥበብን ከመይ ኣለኹም? ኣነ ፅቡቅ ኣለኹ። ንስኹምን ፅቡቅ ክትህሉ ናይ ወትሩ ቲምኒታይ ንሎሚ ከዓ መቐፀልታ ናይታ ብቐዳማይ ዝሰራሕዋ ቪድዮ ማለት እዩ ጂሜይል ከመይ ጌርና ክነውፅእ ንኽእል ትብል ሓንቲ ቪድዮ ሰሪሐ ነርኩም ነረ። ሕጂ ድማ ናታ መቐፀልታ ኮይኑ ከመይ ጌርና ከዓ ጂሜይል ክንጥቀመሉ ንኽእል ኣጠቃቅሙ ብሰፊሕ ክገልፆ እዩ ማለት እዩ ሓደ ብሓደ ስቴፕ ባይ ስቴፕ። ተገዲስኩም ተኸታቲልኩም ክሳብ መጨረሻ ረኣይዎ፣ ምክንያቱ ብጣዕሚ ኣገዳሲ እዩ። ኩሉ ግዜ ጂሜይል የገድሰና እዩ፣ ኣገዳሲ እዩ። ዝኾነ ቤት ፅሕፈታት ንከይድ ንስራሕ ድዩ ንዝኾነ ነገር ጂሜይልኩም ወይ ኢሜይል ሃቡና፣ ኢሜይል ኣድረስኩም ሓተና ዝኾነ ሰብ ከሎ ኢሜይልና ክንህቦም ክንክእል ኣለና ማለት። ነዚ ንምግባር ግን እቲ ኢሜይል ከመይ ጌርካ ተውፅእ ኣጠቃቅሙ ብፅቡቅ ጌርና በዓልና ክንፈልጦ ክንክእል ኣለና። መብዛሕትን ንፈልጦ ኢና፣ ግን ሓደሓደ ዘይንፈልጦ ከዓ ኣለና ማለት። ስኣንተ ኣገዳስነት እምበር ቀሊል እዩ፣ ከምዚ ከቢድ ኮይኑ ይኮነ ንኸተውፅኦ። ምውፃእ ጥራሕ ዘይከነ ዋላ ምስ ውፃእካዮ እውን ትጥቀመሉ ከመይ ጌርካ። ሕጂ ኩሉ ግዜ ንሰባት የና ንሓትት ጂሜይል ባውፃለይ እናበልና ዝተፈላለዩ ሰባት ክስታይ ንገብር። ክትፅሕፍ ከለካ ውን ከምኡ ፅሓፈለይ፣ ኢሜይል ፅሓፈለይ፣ ዝደለለ ኢሜይል ከምዚ ጌርካ እንዳበልና ኩሉ ግዜ ኣብ ኢድና ክሎ ማለት እዩ። ክንማ ክነብለሉ ብቀሊሉ ክንገብሮ ንክእል ከለና ከምኡ ግዜ ዓይነ ክደሰሉን ኢና ማለት። ስለዚ ኣብዚኣ ተገዲስኩም ተሪኢኹም ዛ ቪድዮ ሓደ ብሓደ ኣጠቃቅማ ናይታ ጂሜይል ብምልእታ ቀስ ገይረ እንዳገለፅኩ ከረዳእኩም እየ። እቶም ትፈልጥዎ ዋላ ተገዲስኩም ረኣይዎ፣ ምክንያቱ ኣሕዋትኩም ኣለውኹም ቤተሰብኩም ከምኡ የዕርክትኹም ዘይፈልጥዎ ቀፃሊ ደው ኢልኩም ዲኹም ክትነግርዎም ወይ ከምዚ ገለ ካብ ትብልዎም ነዚያ ቪድዮ ትሰዱሎም ማለት እዩ፣ ሸር ግበርሎም። ብድሕሪኡ ቀስ ኢሎም በዕሎም ነታ ቪድዮ እናረኣዩ ክመሃሩላ ክርድኡላ ይኽእሉ እዮም ማለት እዩ። ኦኬ፣ ግዜ ከይወስደልኩም በር ቀጥታ ሕጂ ናብታ ቪድዮ ከስግረኩም። ሰናይ ምክትታል። ኦኬ፣ እምበኣር በታ ቀዳሚቲ ሕቶ ክጅምር እየ። ተቀዳሚቲ ሕቶ እንታይ ትብል ነራ? ከመይ ጌርና ኢሜይል ወይ ድማ ጂሜይል ክንፅሕፍ ንኽእል ማለት እዩ እያ ትብል ነራ ማለት እዩ። ኣበይ ኣቲና ወይ ከመይ ጌርና ኢና ሜሴጅ ክንሰድድ ንኽእል ናብ ዝተፈላለዩ ሰባት ኢሜይል ጂሜይል ክንፅሕፍ ንኽእል ንዓ ክንሪኣ ኢና ማለት እዩ። ስለዚ መጀመርያ ኣበይ ክንኣቱ ኣለና? ኣብታ ጂሜይል ትብል ኣፕሊኬሽን ኣብኣ ክንኣቱ ኣለና ማለት እዩ። ኣብ ሞባይልኩም ኣበይናይ ከም ዘላ ርኢኹም ማለት እዩ። ኣብዚኣ ትሪእዋ ዘለኹም ኣብናት ኣብ ዘላ ኣብዛ ጂሜይል ትብል ናይ ፖስታ ምልክት ዘለዋ ናይ ቀይሕ እንታይ ዝበሃል ኮይኑ ፖስታ ምልክት ዘለዋ ማለት እዩ። ኣብዚኣ ተኣት ክሊክ ትገብሩ እዚኣ ከምዚ መፅልና ኣሎ። ሕጂ እዚ እቲ ፅንሐ ኣብኡ ፅንሐ ኢሜይል ማለት እዩ ሜሴጅ ኣብኡ ፅንሐ ኢሜይላት እዚ። ሕጂ እንታይ ኢና ደሊና ደሊና ሓዱሽ ኢሜይል ኢና ክንፅሕፍ ዘለና ናይ ዝኾነ ሰባት ናይ ስራሕ ድዩ ናይ ትምህርቲ ድዩ ናይ ዝኾነ ኢሜይል ሒዝና ኣለና ጂሜይል ማለት እዩ ሒዝና ኣለና ንዕኦም ክንፅሕፈሎም ደሊና ኣለና። ስለዚ ኣበይና ንኣቱ ዝብል ሕቶ ኢና ክንርኢ ማለት እዩ። ኣብዚኣ እትሪእዋ ዘለኹ ኣብ ታሕቲ ከምዚ ፕላስ ምልክት ዘለዋ ኣብኣ ኢና ንኣቱ። ኣብዛ ናቲ ሕጂ ታብሌት ስለ ዝጥቀም ዘለኹ ፕላስ ምልክት ኣለዋ፣ ከምዚ ምልክት ኣለዋ። ኣብ ኖርማል ሞባይል ክትጥቀሙ ከለኹም ግን ከምዚ ከነን ዘሎ እንታይ ዝብል ከምዚ ናይ ብርዒ ምልክት ከይና ኮምፖዝ ዝብል ፅሑፍ ኣለዋ ኣብኣ ክንትኣቱ ኣብታ ኮምፖዝ ዝብል ፅሑፍ ማለት እዩ። ሕጂ ኣነ ኣብዚኣ ኣትዩ ክኣትየ ኣብዚኣ ክሊክ ትገብሩ ንስም ኣብታ ሞባይል እንድሕር ትጥቀሙ ኣለኹም ክንከ ኣብታ ሞባይል ኣብታ ኮምፖዝ ትብል ድማ ትጥውቑ ማለት እዩ። ኦኬ፣ ንኸይድ ክሊክ ንግበር ክሊክ ኦኬ ሕጂ መፅኡ ኣሎ። እቲ ኣብዚያ ሕጂ ክንገብሮ ዘለና ነገራት ክሪኤኩም እዮ ማለት እዩ። ኣቲና ኣለና ናብቲ ኢሜይል ንፅሕፈሉ ቦታ። ኣብዚ ላዕሊ ኣብዚ መጀመርያ ርኣይዎ ቀዳማይ ፍሮም ዝብል ኣሎ ብእንግሊሽ እዚ ሕጂ ንድሕር ብጀርመን ኮይኑ ፎን ዝብል ኣለዎ። ድሕሪ ከዓ ቱ ዝብል ኣሎ ኣብቲ ናይ ጀርመን ከዓ ኣን እዩ ዝብል ፎን እታ ቀዳሚት ፍሮም ትብል ኣን እያ። እታ ቱ ትብል ድማ እታ ፍሮም ትብል ፎን እያ። እታ ቱ ትብል ድማ ኣን እያ። ሕጂ እዚያ ፍሮም ትብል ካበይ ናትና እዩ ናትኩም ኢሜይል እዩ ኣብዚ ድመፅእ ኣውቶማቲካል በዓሉ ይመፅ እዩ ዚ እቲ ናትኩም ኢሜይል ወይ ጂሜይል ኣብዚ ድመፅእ። እዛ ቱ ትብል ዘለካ እቲ ክትፅሕፍዎ ደሊኹም ደለኹም ናብ መን ይኹም ክትሰዱ ደሊኹም ደለኹም ናይቶም ክትሰዱሎም ደሊኹም ደለኹም መሴጅ ክትፅሕፍሎም ደሊኹም ደለኹም ኢሜይል ኣድረስ ወይ ጂሜይል ናቶም ይኹም ኣብዚኣ ቱ ትብል ዘላ ትፅሕፉ ማለት እዩ። ሕጂ ኣነ ንዓኹም ንምርኣይ ጥራሕ ስለ ዝኾነ ድኾነ ክፅሕፍ እዩ ኣብዚ ዋላ ትኽክል ዘይከነ ንስም ግን ትኽክል ኢሜይል ናቶም ስፐሊኑ ብትኽክል ክትፅሕፍዎ ትክእሉ ምክንያቱ እንድሕር ጌጋ ኢሜይል ፅሒፍኩሞ እቲ ሜሴጅ ናትኩም ኣይከየድን ኣይበፅሕኒ ማለት እዩ። ስለዚ ትኽክል ክፅሕፍዎ ትክእሉ ኣነ ሕጂ ንኣኹም ንምርኣይ ጥራይ ዝኾነ ክገብረ ማለት እዩ ኤቢሲዲ ኣት ጂሜይል ዶትኮም ዋላ ክብላይ ማለት እዩ። ኦኬ ሕጂ
ኤቢሲዲ ኣት ጂሜል ዶት ኮም ይብልኩ። እዚ ትኽክል ኣይኮነ ግን ንምርኣይና ኢኹም ኣይስኹም ኣብዚኣታ ትኽክል ትምፅሕዋ። ድሕሪ ኣብዚ ሳብጀክት ዝብል ዘሎ ኣብቲ ናይ ጀርመን ከዓ በትሬፊ ዝብል እዚ ኸ እንታይ እዩ እቲ ኣርእስቲ ብዛዕባ እንታይ እዮም ክትዛረቡ ደሊኹም ዘለኹም ብዛዕባ እቲ ክትፅሕፍዎ ደሊኹም ዘለኹም ኣብዚኣ ትመልእዎ ማለት እዩ። ሕጂ ብጀርመን ኣነ ብኾነ ክፅሕፍ እየ ንኣብነት ብዛዕባ ኣይንላዶ ክፅሕፍ እየ ኣነ ሕጂ ንኣብነት በርዝዲ ኣለኩም ንበል በርዝዲ ኣለኒ ኣብቲ በርዝዴ ናተይ ከዓ ንሰባት ክዕድሞም ደለየ ኣለኹ ነቲ ሓደ ሰብ ክፅሕፈሉ ደለየ ዘለኹ ማለት እዩ ነዚ ኤቢሲዲ ዝብል። ስለዚ ናይ ዕድመ ኢሜይል ክሰደሉ ዘርየ ዘሎ እጂ እታ ሳብጀክት ናተይ ወይ በትሬፍ ኣብዚ ፅሕፋ ኣብ ሳብጀክት ምሳለ ኣብቲ ናይ ጀርመን ብጀርመን ዝኾነናትኩም ከዓ በትሬፍ ዝብል ድማ ኣብዚኣ እቲ ኣርእስቲ ትፅሕፎ ማለት እዩ። ሶ ኣይን ላዶ እንት ኣይን የኣይን ላዶ ኦኬ እቲ ኣርእስቲ ብፅሒፍ ኣለኹ ግዜን ኩሎ መሊእና ኣለና ካብ ፍሮም ትብል ተመሊእ ኣላ ናትና ኢሜይል ቱ ትብል ድማ ተመሊእ ኣላ ድሕሪ እቲ ሳብጀክት ዝብል ድማ መሊእና ኣለና ድሕሪ ኣብዛ ኮምፖስ ኢሜይል ትብል ዘላ ናኣቱ ኣብዚ እቲ ቀንዲ ክንፅሕፎ ደሊና ዘለና መልእኽቲ እቲ መሰጅ ብሙሉ ኣብዚ ኢና ንፅሕፎ ማለት ኣብዛ ኮምፖስ ኢሜይል ትብል ዘላ ኣብዚ ኣርኣይዋ ኣብዚያ እቲ ቀንዲ መልእኽትና ኣብዚ ኢና ንፅሕፎ ማለት እዩ። ሕጂ ዓይንዳ ድማ ኣርእስቲ ሂብና ኣለና ብዛዕባ ዓይንዳ ድማ ኣብዚኣ ክንፅሕፍ ኢና ማለት እዩ። ኣነ ሕጂ ምታን ግዜ ከይቀትል ኣቐዲመ ዝፅሓፍኩ ስለ ዘሎ ናብኡ ኣትየ ንዑ ጥራሕ ሪእክኒ ማለት እዩ። ኦኬ እዚ ሕጂ ኣነ ቐዲመ ፅሒፍ የፀናኹ ዳይረክትሊ ኮፒ ገይረ ፔስት ገይረ ዘለኹ ማለት እዩ መታን ግዜ ከይወስድ ማለት እዩ። ሕጂ ኣብዚኣት ዓይን ላድን ፅሒፍና ኣለና እታ ኣርእስቲ ኣብዚ ሕቲኡ ድማ እቲ ዝደለናዩ ናብ መን ክንፅሕፍ ደሊና ኣለና እቲ መልእኽቲ ድማ ፅሒፍና ኣለና ኣብዚ መዓስ ምዃኑ ሰዓት ክንደይ ምዃኑ ፅሒፍና ኣለና ኣብዚ ማለት እዩ። መጀመርያ ስም ሃሎ ኢልና ናብ ቢንያም ክንፅሕፍ ደሊና ኣለና ሃሎ ቢንያም ኣይን ጌቡርስታኪስ ኢመር ኣይን ግሩንድ ስፋይል ደስሃልብ ላደእሽ ዲር ኣይን ኣም ሴንተ ዜክስተ ፉንፍሴን ኡወር ሚት ሚር ኢን ኡንዘረም ሾነን ጋርተን ሱፋየርን ድሩክ ዲ ዳውመ ዳስ ቤተር ሚት ሽፒልት ሕጂ ወዲና ኣለና እዚኣ ኣብ ትሕቲ ሽዑ እንታይ ንገብር ናይ መወዳእታ ሊበ ጉሩሰ ወይ ፊሎ ጉሩሰ ኢልና ንፅሕፍ ማለት እዩ። ሊበ ጉሩሰ ንበሎ ሊበ ጉሩሰ ሊበ ግሩሰ ኢልኩም ስምኩም ኣብ ትሕቲ ስምኩም ፅሕፉ ማለት እዩ። ከዋኒ ኦኬ ክንሽ ወዲኹም ኣለኹም ሕጂ ፅሒፍኩም ኣለኹም እቲያ መሰጅ ማለት እዩ። ኩሎ መሊእና ኢለና ኣለና ኣብዚ ላዕሊ ራእይ እውን ኢሜይልኩም ናይ ሰብ ኢሜይል ኣርእስቲ መሊኹም ኣለኹም እቲ መሰጅ ድማ መሊኹም ኣለኹ። ድሕሪ እንታይ ና ንገብር ፅሕፍቲ ወዲና ምፅሓፍና ኩሎም ስወዳእናየ ናይና ንገብር ክንሰዳ ደሊና ማለት እዩ። ኣበይ ናኣቱ ኣብዛ ላዕሊ ራእይዋ እዛ ላዕሊ ናይ ኣርቡ ምልክት ዘላ ተራእይዋ ኣብዚኣ ምታኣቱ ኣብዚ ኣትዮም ኦኬ ራእይዋ ሰንድ ማለት እያ እዚኣ ኣብዚኣ እንድሕር ጠዊቅኩማ ሰንድ ትኸውን ትሰድዋታ ኢሜይል ማለት እዩ። ኦኬ ሕጂ ኣብዚ ኣትየ ሰንድ ክብላይ ሰንድ ዚስ መሰጅ ዝብለና ኣሎ ኦኬ ንብሎ እንደገና ኦኬ ንብሎ ኦኬ ራእይዎ ከይዱ ኣሎ ሰንት ይብለና ኣሎ ዝራእይዎ ከይዱ ኣሎ ይብለና እዚ መሰጅ ማለት እዩ። ከምዚ ከደ ይነግረና ኣሎ ማለት እዩ ከይዱ ኣሎ። ብዘይገድስ በፅሕ ድ ኣይበፅሕን ግን ምክንያቱ ጌጋ ኢሜይል ስለ ዝፅሓፍኮ ኣይበፅሕኒ ግን ንኣኹን ምርኣይ ጥራእዩ ማለት እዩ። ትክክል ንድሕር ኮይኑ ግን እቲ ኢሜይል ይኸይድ ናብኦም ይበፅሕ እዩ ማለት እዩ። ኦኬ ከመይ ጌርካ ኢሜይል ከም ትፅሕፍ ርኢና ኣለና ኣብዚያ ተወዲ ኣለ ተቐዳሚ ትሕቶ ማለት እዩ። ናብ ተኸላኣይ ትሕቶ ንኽድ ተኸላኣይ ትሕቶ ድማ እንታይ እያ ነራ ከመይ ጌርና ዶክመንት ወይ ፋይል ወይ ድማ ፎቶ ናብ ሰባት ክንሰድድ ንኽእል እሳ እውን ልክዕ ማለት እዩ። ከማ ኣብዛ ትሪእዋ ዘለኹም ኣብዛ ታሓቲ ትመፁ ማለት እዩ። መጀመርያ ኹም ድሕር ኮይንኩም ፅሕፉ ዘለኹም ናብቲ ሰብ ኣብዚኣ ታሓቲ እዛ ምልክት ፕላስ ዘላታ እዚኣ ወይ ድማ እታ ኮምፖዝ ምልክት ዘላታ እዮም ተኣት ኣብኣ ተኣት ኦኬ ትብልዋ ኦኬ መፂእና ኣሎ። ሕጂ ድማ ልክ ከምታ ናይ ዓንተ ጌርና እዚ ትመልዎ ኩሉ ኢሜልኩም ኣብ ላዕሊ ኣብታ ትሕ ድማ ናብ መን ክሰድዎ ደሊኹም ኣለዎም ኤቢሲዲ ኣት ጂሜል ድሮ ሴፍ ጌራ ተፀኒሓ ዓንተ ወይ ስለሰትኩ ምፅያት ላይ ኣላ ኦኬ ናብዚኣ ንሰዳ ደሊና ኣለና ሳብጀክት ድማ ዝኾነ ነገርዎ ዚ እቲ ናትኩም ኣርእስቲ ማለት እዩ። ፎቶ ቪድዮ ገለ ስኙ ፎቶ ክትሰዱ ደሊኹም ኣለኹም ድሕር ሌቨንስላቭ ክትሰዱ ደሊኹም ሌቨንስላቭ እቲ ዝደልዮኹሞ ኣብዚ ኣርእስቲ ትፅሕፍዎ ማለት እዩ። ሕጂ ፎቶ ክብለ ዩ ናብነት ኣነ
فوتوس. اوكي فوتوس الى صحيح لهم ابزخه من حصر زي حصر صحفت سد معناته نبت تزدلهم مسد معنات هاي لكم كمان تدوروا هاي كمان هاي بينا إذن سألتات يسدل كاله بقى فينش هتصار ملسي هجي إذا تصحيح تسيدكم مالهم تسيد فوتو تسيلي جينا عيسالتكم مازلهم أبي أتيخم يهم تسدوه تسيلي كريكم هجي إذا صحيح توديهم مالهم لك عم تاني عم تاني زقبرنا حرينا بيتاتو أبزا لعالي تريوازلهم كلمتا مسج تسدنا لا مالتي سندنا بلا أبزا العليا كم زي ملكت على رايوة أتاتش فايل تبع الله أبزي أتاتو أبزي أتاتو أتاتش فايل تتوه أبزي أمالتي هجي كلتان غيرك مسألكمي أتاتش فايل ويدما insert from drives بلا الله أتاتش فايل تقورو زي تكاب غلار ناتكم مالتي أب موبايلكم وي أبتي لابتوبكم دي ولا أبتي تايز بحالكم زولو مالتي تابلت زولو ندهر كاوخ تدلهم أبزي أتاتش فايل تسولو insert from drives بلا الله أناتكم أب جوجل درايفز بال أبليكيشن الله او نهر زعقكم مسئلتات في دوكومنت قالت ان يركم كا نبزيا انسيرت انت ذاته اجي دحنا نبزيا اتاتش فايلز من ما بقى لا راح انت كمالتي اوكي اتاتش فايل تاعته دهرينا بتقى لا راح انت كنت وستوكم يا اوكي اجي مزيلا يالو ابزي اجي استفال عليه ناتي نايت غالاري سئلتات مزيلا يالو كابزي كتاب زولو كوسد خلي زي سكرين شوت سي لاب درستي باتن الله در كابزي زي دلو خدمة ابزي اتو بزي اتري وازلو هم ابزي سلسة نتبي در كليك جيركم ابزي رايو فيديو اوديو كال ون داونلود ميموري ويكاب كال ايميل ناتم كتسد وزد لليهم كاب استفال علي مالاتي ابزي تمارسو اجي ايميج كبلاي كاب فوتو خسد دليلو كاب فوتو خات تمارسو ناي واتساب ناي كاميرا ناي في استفال عليه مالتي ناي بلوتوث ناي داونلود زبلالو كابتناتكم دلهم وخصد وزلهم تمرسو هجي سكرين شوت سكبلا انا سكرين شوت سيلالو كاب سكرين شوت سجي دلهم هندي سيل سلسة سربعة تدي قلما لا كله يعني حانت سيل تران حرر لهم ابتا حانت دلهم اه كليك تقابرو مالتي ابزا كليك تقابرو نامنت اوكي مالسي على زي هجي كتفاهمو مو يا مليسا خادز ممحادش كاتي انا بح اتاتش فايل اجنت دا ما بنت كلت سلفات كتسدد عليهم حنسب ويسلس اربعه كتسدد عليهم تاهم تقبروا ابتي از لهم تطوعوا مجمره ابزا انا بنت اجي زيان زيان كلتين كتسدد عليهم اجنت تقبروا ابزا تطوعوا حنسب صايدكم ما تمتول مالتي اوكي تسلي مالا نغنا تخلايت از لهم ابزا ابزا خلايت خزي ادلينا لنا أبغى خلنا قلنا تتوه أوكي كليت ينزين سلكت كنا ويكا مريس معنا لنا ما تجرى يوم نبزي تو سلكت تبلنا له دهريو نزين كليت ينان سدن دلي نزلنا دهري نبي تعطوا نبزا open تبزلا بلا الرأيوة open تبزلا أبغى تعطوا أوكي open مستواكم رأيوة هج ما تقول له أبزي تي إيميل بلا على له أبزي دماتي نايت سبزلنا يو نتي أرستي بزهنا لنا أبزغة مسج سيفنا لنا تنسأل دماغ أبزأ أتاتش كينا نالوا بتاعتي رايوان كل التسئلة تات هجي ننسأل زين مزات صحيفة عسانينا فنسدن حردالينا موداتا ودينا سند تنبلا مالتنا بتاني عانتو ينبزينا نمز نبزأ أروا بلا عالزل أبعينا نعاتو أبعتنا سند نبلا أوكي سند زي مسج بلا نالو أوكي نبلا سا كيدو لو رايو هجي سند نبلا نالو سند كيدو لو تسدي دو بلا نالو مالتي أوكي ودينا لنا زي خاطر غلاي تحت خا ودينا لنا مات كم يركز سئلتات وي فايل وي زخان خل زي جانا بسئلة على إيكم بر ولا فايل دوكمنت زخان زه لكم على موبايلكم ويا بلابتوبكم كتصير تدخل يوم بكم يركم مالتي قال تسال سيتي نا تسال سيتي حتى خوز دوكم انت عطوني يا تسال سيتي بإيميل زمت أنا من الاختتات أبي نرخبه كم يجينا خا ملسي نصحف تبدأ يعني رام مالتي أوكي هجي نا بخوز دوكمي نابينا نعطو اتي زخونا مزي مسعنا ايميلات مساجات بمولو ابينا نروحو انت رأينا ابزيا لا على تريواز لهم ابزيا طوو ابزا لا على سلسة نتبه ملك زلو ابزاقا مالتيا سلسة قادم حنساز ابزيا تطوو ابز مستوكم هجي رايو
እዚ መፂኡ ኣሎ። እዚ ኩሉ እዚ ኣብዚ ኢና ንረክቦ ቲናትና ዓይነታት ኢሜይል ጂሜይል ዝመፀና መሰጃት ኩሉ ኣብዚ ኢና ንረክቦ ማለት እዩ። ኣብዚ ሕጂ ሰለስተ ክፋላት ኣሎ ኣገደስቲ ክንፈልጠን ዘለና። ቀዳመይቲ ክፋል እዚን ሪዋ ዘሎም ኣብዛ ኢንቦክስ ዝብላ ክሳብ እዚኣ ፎርም ዝብላ ዘለዋ ማለት እዩ። ሳብዚኣ ዘለዋ እዚን ብምለን እዚን ራይ እውን እዚኣ 1 2 3 4 5 ካብዛ ፕራይማሪ ሶሻል ፕሮሞሽን ኣፕዴትስ ፎርም ዝብላ ዘለዋ እዚን ብምለን እተን ዓይነታት ኢሜይል ናትና ዝመፀና ኢሜይላት ብምሉ ኣብዚአን እዩ ዝእከብ። ኣብዚአን ማለት ይፈላለ ማለት በበታ ከከምቲ ዓይነቱ ኣብዚ እዩ ዝመፅእ ማለት እዩ። እጂ እቲ ፕራይማሪ ዝብል ገሊኡ ኣብ ፕራይማሪ መፅእ፣ ገሊኡ ኣብ ሶሻል ዝብል መፅእ፣ ሶሪ ኣብ ሶሻል ዝብል መፅእ፣ ገሊኡ ኣብዚ ፕሮሞሽን፣ ገሊኡ ኣብዚ ኣፕዴት፣ ገሊኡ ከዓ ኣብዚ ፎርም ዝብል ኣብዚ ዝምደብ ማለት እዩ። ኦኬ ሕጂ ኣብዚ ኣቲና ኢና ንረክቦ። ንኣብነት ንእቶ ኣብዚ ሶሻል ዝብል መጀመርያ ናይ ዚን ሰለስተ ዝገለፅክልኩም ተቀዳሚት እዚን ዝበልኩም እየን። ተኸልኣይቲ ድማ እዚኣ ላበልስ ሌበልስ ዝብላ ዘለዋ ማለት ራይ እውን ኣብዚ ድማ እንታይ ኣለዋ ስታርት ስኑዝድ ኢምፖርታንት ሰንት ሸድዩልድ ኣውትቦክስ ድራፍት ኦል ሜል ስፓም ትራሽ ዝብላ ኣለዋ ማለት እዩ። ኣብዚኣ ከዓ ተኸልኣይቲ ፓርቲ ዘለዋ ማለት እዩ። እዚ ድማ እንታይ እዩ እቲ ዓይነታት ኣክቲቪቲ ናትና እዩ። እቲ ዝመፀና ኢሜይል ምስ ረኣናዮ ወይ ብድሕሪኡ ክንገብሮ ንክእል ኣክቲቪቲ እዩ ኣብዚ ዝመፅእ ማለት እዩ። ኣብዚ ትሪእዎ ዘለኹም ንሕና ግብረ መልሲ ምስ ሃብና ናይ ዝመፀና ኢሜይላት ወይ ዝኾነ ኣክቲቪቲ ምስ ገበርና ምስቲ ኢሜይል ዝመፅእ ነገራት ኩሉ ኣብዚ ሌበልስ እዩ ዝምደብ ማለት እዩ። ድሕሪታ ድሕርያ ዘላ እዚ ኣገዳሲ ኮነ ካልእ ኣፕሊኬሽን እዩ ተወሳኺ ከት ምክተብርሎ ትኽእሉ እዮም ካላንደር ኮንታክት ዝብል ዘሎ። እታ ሳልሰይቲ ፓርቲ ናይ ዚአን ግን እዛ ሴቲንግ ትብል ዘላ ኣገዳሲት እያ ማለት እዩ። ክንሪኣ ኢና ሳፀኒሕና ሕጂ ንምፃእ ከመይ ገርና መልሲ ክንፅሕፍ ንኽእል። ኣብዚ ኢና ንረክቦ ዘለና ዝተፈላለዩ ኢሜይል ናትና መልሲ ክንፅሕፍ ሓደ መሰጅ መፂእና ሕጂ ሓዱሽ ኢሜይል ዘይኮነስ ነቲ ዝመፀና ኢሜይል ወይ ጂሜይል ኣብኡ ኣቴና እንደገና ከመይ ገርና ንምልሰሎም ኢና ክንሪኢ ደሊና ዘለና። ንኣብነት ኣብዚ ሶሻል ዝብል ዘሎ ነእቶ ሕጂ ኣብ ሶሻል ብዙሕ መሰጃት ኣሎ ዝተፈላለዩ። ኣብዚ ሶሻል ዝብል እንታይ ዓይነት መሰጃት እዩ ዝመፀና? ካብ ሶሻል ሜድያ ማለት እዩ፣ ካብ ፌስቡክ፣ ዩቲዩብ፣ ኢንስታግራም ገለ ዝኣመሰሉ መሰጃት ኣብዚ ሶሻል ዝብል እዩ ዝመፀና። ኦኬ ሕጂ ንኣብነት ካብዚ እንታይ ኸሪኦኩም እዩ ንኣብነት ሕጂ ንኣብነት ኣብዚ ንእቶ ኣብዚ መሰጅ እዚ ናይ ዕለት ኣብዚ መፅ ኢለ ኣሎ ናይ ሜይ ዋን ዝብል ዕለት ወር ሓምሻ ዕለት ሓደ ዝመፀ መሰጅ ማለት እዩ። እዚኣ ከፊተ ክሪኣ እየ እንድሕር ክትሪእዎ ደልዮም ኣብዚኦም ትጥውቁ ኖርማል ኣብቲ ዝደለኹም መሰጅ ማለት እዩ። ኦኬ መፂእን ኣሎ ናይ ፌስቡክ እዩ። እንታይ ዝብለ ዘሎ ከም ዝብል መፂእን ኣሎ። ኦኬ ሕጂ ብሓፈሻ እዚ እቲ መሰጅ ኣንቢቤ ኣለኹ ርእየ ኣለኹ እንድሕር ክምልሰሉ ዘልየ ሕጂ ነዚ ክፍሉ ክምልሰሉ ማይክእል እዚ ኣውቶማቲክ ስለዝኾነ ኣውቶማቲክ ዝመፀ መሰጅ ግን ካብ ዝኾነ ውልቂ ሰባት ዝመፀኒ መሰጅ ነይሩ ተዝኸውን እዚ ኣንቢበ ነቲ መሰጅ ብምሉ ርእየ ኣበይ ክምትኣቱ ክምልሰሉ ቀጥታ ተደልየ ናበየ ዝኣቱ ኣብዚያ ራእይዎ ሪፕላይ ብል ዘለ ኣብዚያ ክምትኣቱ ነዛ መሰጅ እዚኣ ቀጥታ ክመለሰላ ተደልየ ማለት ኣብዛ ሪፕላይ ትብል ምትኣቱ ኣብዚያ ተጠውዒኩም ንኣብነት ራእይዎ እጂ እንታይ ይመፅ ኩሉ ተመሊሱ ኣሎ ማለት ኣብዚ ሕጂ ረኣይዎ ቀጥታ ኢሜይል ናተ ያሎ ብላዕሊ ኣብዚ ድማ ተፃሒፉሎ ዝንባዕሉ እቲ እንታይ ዝበሃል እውን ኣብዚ መፅእ ኣሎ። ድሕሪኡ እቲ መሰጅ ኣብዚ ፅሑፉ እንታይ ኢልኩም ክትምልሱሉ ደሪኹም ከም ዘለኹም ኣብዛ ኮምፖስ ኢሜይል ትብ ዘለካ ትፅሕፉ ማለት እዩ። ኣብዚኣ ኣትኹም ትብ ዘለኹም ትፅሑፉ ድሕሪኡ ሰንድ ትብልዋ ኣብዛ ሰንድ መፅኦም ሰንድ ትብልዋ። ሕጂ ኣነ ሰንድ ክብሎ ኣይክእልኒን እዚ ክምልሰሎም ስለዘይደሊ እዚ ኣውቶማቲካሎ መሰጅ ስለዝኾነ መልሲ ኣይድልየን እዩ ንኣ ከም ንምርኣይ ጥራሕ ማለት እዩ። ኣብዛ ፅሒፍኩም ወላ ዳይረክት ልሽዑ ናብታ ትፅሕፍሉ መሰጅ ናብዛ ኮምፓስ ኢሜይል እዮም ትውጣቱ ካልእ ኩሉ በዓል እዩ ኣውቶማቲካሊ ዝምላእ እቲ ላዕሊ ዘሎ ታሕቲ እዚ ብምሉ እዚ ኩሉ ይምላእ እዩ ኣውቶማቲካሊ። ንስኹም ጥራ እንታይ ትገብሩ ኣብዚ ኣትዮም ትፅሕፉ እቲ መሰጅ ዘለኹም መልሲ ማለት እዩ። ቴንኪ ወይ ከምዚ ገለ ዝኾነ መልሲ ትፅሑፉ ድሕሪኡ ሰንድ ትብሉ ኣብዚ ኣትኩም ኣብዚ ራይ ኦኬ ክምለስ ባክ ክብላይ ኦኬ ሕጂ እዚኣ ዝመፀና መሰጅ ኢሜይላት ከመይ ጌርና መልሲ ከም ነህበሉ ርኢና ኣለና። ካልእ ነቲ ዝመፀና መሰጅ ድማ
መፅእና ኣሎ ክንምልሶሎም ኣይደለና ግን ናብ ካልኦት ሰባት ናትና ናብ ካልኦት ንፈልጦም ሰባት ኢሜይል ናቶም ዳይረክትሊ ክንሰደሎም ተደሊና ማለት እዩ ኣበይ ክምታኣቱ ፎርዋርድ ትብል ከምዚ ልክዕ ኣብ ሜሰንጀር ኣብ ዋትሳፕ ገለ ፎርዋርድ ትብልዎ ኣብዛ ፎርዋርድ ትብል ተኣቱ ኣብዚኣ እንተርኣትዮም ካርኣይዎ ክመፅ እዩ ሕጂ እንታይ ግን ክትመልእዎ ኣለኩም ኣብዚኣ ፎርዋርድ ትብል ታ ዝደለኹም መሰድ ናብ መን ኢኹም ክትሰድዎ ደልዮም ቱ ትብል ዘላ እታ ኢሜይል ናይ ትሰብ ዘለኹም ኣብዚኣ ቱ ትብል ትፅሕፉ እዚ ተመሊእ ኢሎ በዕሉ ብዘየገድስ ኣብዚኣ ትሕቲኣ ሽብታ ኮንፈስ ኢሜይልካ ተወሳኺ ትፅሕፉ ሓሳባት እንተልዩ ትፅሕፉ እተዘይኮይኑ ግን እታ ኢሜይል ጥራይ ፅሒፍኩም ድሕሪ ከ ኣብዚኣ ሰንት ትብል ዘላ ተኣትዉ ማለት እዩ እዚ ሕጂ ስለዘየድልየና ኣነ ክምልሰሎም ኣይደልኒ ፈርዋር ገብሮ እውን ስለዘይደሊ ኣብ ኣትዮም ግንስም ትገብሮም ማለት እዩ ኦኬ ባክ ክብላይ ምለስ እዮ ኦኬ እዚኣ ወዲና ኣለና ከመይ ጌርካ መልሲ ትፅሕፈሎም ነቲ ዝመፀካ መሴጅ ማለት እዩ ርኢና ኣለና ማለት እዩ እዚኣ ሳልሰይቲ ሕቶ እውን ወዲና ኣለና ማለት እዩ ኦኬ ኣብታ ራብዒቶም መፅእ ኣገደስቲ ክንገብሮም ዘለና መትዕርያት ወይ ድማ ሴቲን ዝብል ናብኣ ክመፀኩም ናብኣ ክመፀኩም ሕጂ ሕጂ ሓደሓደ ሴቲን ክንዕርዮም ዘለና ኣብዚ ናይ ጂሜል ኣገደስቲ ነገራት ኣለው ንሶም ድማ ኣበይና ንኣቱ ኣብዛ ላዓሊ ተኣቱ ማለት እዩ ኣብዛ ላዓሊ ራእይዋ ኣብዛ ነጥብ ሰለስተ ነጥብ ምልክት ዘለዋ ኣብኣይ ክምተኣቱ ኣብ ምሳተኹም ድሕሪኡ ትወርዱ ታሕቲ ማለት እዩ ታሕቲ ወሪድኩም ኣብዛ ሴቲንግ ትብል ዘሎ ራእይዎ ሶሪ ኣብዛ ሴቲንግ ትብል ዘሎ ተኣቱ ኦኬ ሕጂ እቲ ዓይነታት ኢሜይል ክመፀልኩም ይብል ድሕሪ ሰለስተ ኣርባዕተ ኢሜይል ነርኩም ኩሉ እቲ ኢሜይል ይመፅእ ኣብዚ ኣይነት ኢሜይል ኢኹም ክትብልዋ ዘለዮም ክትተዓራሪዎ ዘለኹም ሴቲንግ ክትኣትዉ ዘለኹም ዘለኹም ትመርፁ ኣብዚ ላዕሊ ጀነራል ሴቲንግ ዝብል ኣሎ ናይ ኩሉ ዓይነት ኢሜይላት እዩ ዝጠቃለለ እዩ ማለት እዩ ኣብ ጀነራል ሴቲንግ ንርኣትኹም ካልእ እዚ ከተተዓራሪዎ ዘለኹም ዲፎልት ኖቲፊኬሽን ኣክሽን ኣብዚ ቀዳማይ እንታይ ትገብሮ እዚ ዲፎልት ኖቲፊኬሽን ኣክሽን ኣርካይቭ ወይ ድማ ደሊት ሕጂ ሓደ መሰጅ ምስ መፃኩም ወይ ግዲ ምስ ወጡ ክእሉ እዮም ወይ ድማ ናብ ኣርካይቭ ትገብርዎ ኣርካይቭ ተገይርኩምሞ ካልእ ግዜ ተመሊስኩም ትረክብዎ ኢኹም ድር ደሊት ገይርኩምዎ ግን ንሓዋሩ ድምሰስ ማለት እዩ ስለዚ እዚኣ ካብዚአን ክልቲአን ትመርፁ ግን ኣርካይቭ ተገበርኩም መፅ ምክንያቱ ካልእ ግዜ ዘድልየኩም ክኸውን ስለዝኽእል እቲ መሰጅ ካብዚ ኢንቦክስ ናትኩም ይእለዩ ግን ኣብቲ ኣርካይቭ ዝብሉ ቦታ እዩ ዝእክብ ደሊት ተገይርኩምዎ ግን ንሓዋሩ ደሊት ኮይኑ ኣለዋ ተመሊስኩም እውን ኣይትረክብዎን እዩ ማለት እዩ ኦኬ ድሕሪኡ ኣብዚ ካልእ ኦኬ እዚ ናብ ታሕቲ ዘለዋ ከዓ ኣገደስቲ እየን እዚአን ሰለስተ ማለት እዩ እዚአን ቲክቲክቲክቲክ ክትገብርዎን ኣለኩም ሰለስተ እየን ኣክሽን ኮንፊርሜሽን ዝብሉ ኮንፊርም ቢፎር ደሊትን ሓደ መሰጅ ቅድሚ ምድምሳስኩም ኮንፊርሜሽን ኮንፊርም ግበርዎ ዝብል መሰጅ እዚ መልእኽቲ ይመፃኩም ማለት ርግፀኛታት ዲኹም ክድምስስዎ ደሊኹም ዝብል ይመፃኩም ማለት እዩ ሕጂ ከይተረዳእኩም ኣብ ደሊት ዝብል ክትውቁ ትኽእሉ እዮም እዚ ራይት ዘይገበርኩምሞ ኦን ዘይገበርኩምሞ እንታይ እዩ ኦልሬዲ ክጠፍእ ክእል እቲ መሰጅ እንድሕሪ እዚ ገይርኩምዎ ግን መሰጅ መፃኩም ሹር ዲኹም ዝብል መፃኩም ሽ የስ ወይ ኖ ኢልኩም ድሕ ብጌጋ ጠቢቅኩም ፀኒሖም ክትምለሱ ትኽእል እዩ ማለት ስለዚ እዚአን ቲክቲክ ግበርዎም ኩለን ኮንፊርም ቢፎር ኣርካይቪን ኮንፊርም ቢፎር ሰንዲን ዝብላ እዚአን ማለት እዩ እዚአን ቲክቲክ ትገብርዎን ኦኬ ካልእ መላሓንቲ ብዙሕ ኣገዳሲ ነገር የለን እዚአን እዚአን ጥራሕንቴና ኣገደስቲ ኣብዚኣ ማለት እዩ ኦኬ ባክ ክብላ ድሕሪ እዛ ጀነራል ሴቲን ትብል ወዲና ኣለና ካልእ ኣብቴን ካብቴን ዝደለኹመን ኢሜይል ካ ናትንን ናትን ኢሜይል ኣትዮም ከተተዓራሪዎ ትኽእሉ እዮም እ ንኣብነት ኣብታ ክሪኤኩም ፅናሕ ከዓ ኢሜይል ኣብዚኣ እያ ኣብዚኣ ኣትየ ትጥውቁ ማለት እዩ ሕጂ ኣብዚ እዛ ካብዛ ኢንቦክስ ዝብል ዘላ እንታሓት ክሪኤኩም እዮ ማለት እዩ እዚ ኣካውንት ዝብል ኣካውንት ማነጅ ኣካውንት ዝብል ኣብዛ ቀዳሚት ዘላ እዚ ሰፊሕ ኣርእስቲ ካልእ ግዜ ክገልፀልኩም እየ ኣብዛ ኢንቦክስ ትብል ኢንቦክስ ታይፕ ዝብል ዘሎ ርኣይዎ ኢንቦክስ ታይፕ ናትኩም እቲ ዓይነታት መሰጅ ኣብ ክንደይ ክፍከፋፈል ይኽእል ወይ ኣብ ከመይ ተኸፋፊሉ ክመፃእኩም ትደልይዎ ዝብል እዩ ማለት እዩ ድሕረ ባ ጠዊኢኩም ኣብዛ ኢንቦክስ ትብል እጂ ከም ዝመፀኩም ራእዩ ኢንቦክስ ታይፕ ዲፎልት ኢንቦክስ ወይ ድማ ኢምፖርታንት ፈርስት ኣንሪድ ፈርስት ስታርት ፈርስት ፕሪዮሪቲ ኢንቦክስ ዝብል ኣሎ ካብዚ ክትመርፁ ትኽእሉ እዮም ዲፎልት ኢንቦክስ ተገበርኩም መፅ ቦ እዩ ዋላ ሓንቲ ተደልዮም ከዓ ካብዚ ታሕቲ ዘሎ ክገብሮ ትኽእሉ እዮም እዚ ዲፎልት ኢንቦክስ ተገርኩሞ በዓላ ቤታ ኣውቶማቲካል ቤታ ናይታ ሞባይልኩም ወይ ናይታ ኮምፒተርኩም በዓላ እያ ትሰርዖ ማለት እዩ ስለዚ ዲፎልት ኢንቦክስ ክገብርዎ ትኽእሉ እዮም እዚ ኦኬ ድሕሪኡ ኣብዛ ካልኣይ ትርኣይዋ ኢንቦክስ ካታጎሪስ ዝብል ኣለዋ እዚኣ ድማ ኣገደስትን ኣብኣ ትጥውቁ ክትተዓራሪቦን ዘለኹም ርኣዩ ሕጂ ሶሻል
promotion updates forms ብላል ወራይውን ዜን primary አለ ግለተ ሰለስተ አርባተ ሐሙሽተ ሀጅተናትና ኢንቦክስ መጻና መሰጃት አብዚን ይዝምደብ አብዚን ሐሙሽተ ማለት primary አብቲ አንድ አገዳሲ ቀዳምነት ዘለው ማለት ሲ person to person conversation ምውል ካው ሰባትን ገብረ ዘርረባት ዝመጽ መሰጅ ሁሉ አብዚ primary ዝመጽ አ primary ዘለው መሰጅ አጥካል አይን ረኸሙኒ አብ social አይን ረኸሙኒ ነው እዚ social ዝብል ድማ ካብ social media ዝመጽና አይነታት መሰጅ ከም ዝብልኩም ከበዓል ኢንስታግራም ፌስቡክ ዩቲዩብ ግለዝ መጽና ማለት እጂ ዚያ ክሊክ ትገርኩም አጽቦይ ምክንያቱም እዚን ኩሎም ክሊክ ይበርዎን ምክንያቱ ኢሜይል በዚ ተሰሪዑኩም አጻኩም ጽቦኦም በቢ ኣርእስቱ ተዚ ኮይኑ ኣብ ሓደ ይደእክብ ኩሉ ወያብቲ ፕራይመሪ ጥራሕ ዝብል ይእከብ እንታይ ኸውን ኩሉ ሕውስውስ ብለኩም ዓይናይ ናይ ፌስቡክ ዓይናይ ናይ ትስራሕ ዓይናይ ስሩዕ ኣይከውንን እዩ ማለት እዩ ስለዚ እዚን ሶሻል ፕሮሜሽን ኣፕዴትስ ፎርም ዝብላ ዜን ቲክቲክቲክቲ ግበርዎን ኦን ግበርዎን ማለት እዩ ሽዑ እቲ መሰጅናትኩም እቲ ኢንቦክስ በዚ መልክዕ ይመፀኩም ተፈላለዩ ይመፀኩም ማለት እዩ ኦኬ እዚአን እንትን ካብዚ ኣገዳስቲ ክትዕሪዎን ዘለኩም ማለት እዩ ዳሪዩ ባክብላ ክምለስ እየ ኦኬ ኣብዛ ኖቲፊኬሽን ከዓ ኖቲፊኬሽን ድብል ድማ ትጥውቑ ኣብ ድማ እንታይ ትገብሩ ሰለስተ ማራፅ ኣለኩም እንታይ ዓይነት ኖቲፊኬሽን ክመፀኩም ትደልዩ ኩሉ ዓይነት ኖቲፊኬሽን እዮም ትደልዩ ትኾንኩም ኣብዛ ኦል ትብል ዘላ ትጥውቑ ሃይ ፕሮሪቲ ኦንሊ ድማ እቲ ቀንዲ ኣገዳሲ ጥራሕ እና ንንድሕር ጌርኩምዎ ግን ጠቕላላ ዝኾነ ኢሜይል ናይ መሰጅ ከምደይ መፀኩም ኖቲፊኬሽን ሓበሬታ ከምደይ መፀኩም ትገብርዎ ተዓፅዎ ኣለኹ ማለት እዩ ስለዚ እናና ኣይትግበርዎ መሰጃት ክመፀኩም ከሎ ኣይትሪእዎን እዩ ማለት እዩ ሃይ ፕሮሪቲ ኦን ንድሕር ጌርኩምዎ እውን ገለገለ ኣገደስቲ መሰጃት ክሓልፈኩም ክእል እዩ ስለዚ እታ ዝበለፀት ኦል ግበርዋ ኦል ክትገብርዎ ኣለኩም እዚኣ ማለት እዩ ክብላ ኦኬ ካልእ ክህሉ እዚ ኣገዳሲ ከን እዚን ዝበልኩም ቲንቀንዳ ኣገደስቲ ንሰን ኢኒ ማለት እዩ ንሰን ምስ ዕረኹምን ካብዛ ሰይቲን ትወፁ ማለት እዩ ባል ክብላ እንደገና ባል ክብላ ኦኬ እዛ ሴቲን ወዲእና ኣለና ማለት እዩ እታ ኣብ ሴቲን ክንገብረን ዘለና ቀንዲ ኣገደስቲ ምትዕርራያት ወዲእና ኣለና ማለት እዩ ናብታ ሓሙሸይቲ ወይ ናይ መወዳእታ ሕቱ ክኸይድ ንሰርማንታያ ነራ ዘየድልየና ወይ ድማ ዝረኣናዮ መሰጅ ከመይ ገርና ንድምስሶ ኦኬ ሕጂ ንኣብነት ንእቶ ኣብዚ ሶሻል ንእቶ ሶሻል ዝብል መሰጅ ናይ ፌስቡክ ገለ ማለት እዩ ሕጂ እዚ መሰጃት መፅእን ኣሎ ኣዚ ክድምስሶ ደልየ ኣለኹ ርእዮ ኣንቢብዮ ኣለኹ እዚ ሕጂ ንኣብነት ኣት ርእዮ ኣለኹ ኣንቢብዮ ድሕሪኡ ስለ ዘየድልየኒ ስራኽዎ ኣገዳሲ ስለዘይከነ ክድምስሶ ደልየ ኣለኹ ክብለ ኦኬ ሕጂ ከመይ ኹም ትገብሩ ክድምስሶ ንድሕር ደልዮም ኣብታን ዝደለኹምን ዓይነታት መሰጅ ትጥውቑ ሕጂ ንኣብነት ራእዩ ኣብዚኣ ደልየ ኣለኹ እዚኣ መሰጅ እዚኣ ክድምስሳ ደልየ ኣለኹ ራእዩ ዋዚኣ ዝተበለሎ ዝኣረብ ትሪእዎ ኣለኹ ኣብዚያ እንታትገብሩ ኣብ ኣጠውኢኩም ክሓንሰብ ትጠቕፁ ፀጥዎ ከምዚ ክመፀኩም እዩ ሕጂ ነዛ መሰጅ እዛ ቤና ክድምስሳ ትደል ዳይረክትሊ ኣብዚኣ ይዳኣቱ ኣብዚኣ ደሊ ትምልክት ዘሎ ኣብዚኣ እቲ ይድምስሳ ክድምስሳ ሕጂ ንኣብነት ኦኬ ደሊት ዚስ ኮንቨርሴሽን ዝብል መፂን ኣሎ ኦኬ ብሎ ማለት እዩ ሕጂ ሪኢኹም ከምዚ መልሲ ዝመፀአኒ ዘሎ ንምንታይ እዩ ቨሪፊኬሽን ዝብል ዓንቲ ወይ ኦኬ ስለ ዝገበርኩ ሓደ መሰጅ ቅድሚ ምድምሳስኩም መሰጅ መፀኩም ርግፀኛ ዲኻ ደሊኻ ድምሶ ደሊኻ ዝብል መፀኩም ማለት እዩ ሕጂ ኦኬ ክብለ ድ ክድምሶ ስለ ዘለኹ ኦኬ ይገብሮ ተደምሲሳ ኣላ ኦኬ ሕጂ ሓንቲ መሰጅ እዚኣ ደምሲሶ ኣለኹ ሰለስተ ኣርባዕተ መሰጅ ብሓንሳብ ኣኪበ ክድምስሶ ንድሕር ደሊኻ እንታይ ይገብር ንኣብነት እዚኣ ኢንስታግራም ትብል ዘላ እንደገና እዚኣ ድማ ሰለስተን ክድምስሰ ንደለየ ኣለኹ እንታይ ይገብር ኣለኒ ኣብ ሰለስትን ትጥዎ መጀመርያ ብዚኣ ጥው ድሕሪ ብዛ ካልኣይትካ እንደገና ጥው ኣብዚሳ ዘይትካ ጥው ሰለስትን እዚአን ቲክቲክ ከይነን ኣለዋ ኣብዚ ላዕሊ ሰለስተ መፅክላ ኣሎ ራእይዎ እዚን ሰለስትን ክድምሰ ንደለየ ኣለኹ ኣፀሊሜን ኣለ ኩለን ቲክሬን ኣለ ኣብዚኣ ደሊት ትብል ይኣቱ ክድምሰ እንተደልየ ንድሕር ደምሲስኩምዎ ንሓዋሩ ኣይመለስ እዩ ካልኣ ግዜ ኣይመለስ እዩ እንድሕር ኣርካይቭ ክገብሮ ደልየ ግን ክድምሰ ደይኩም ኣብዚ ኣርካይቭ ክገብሮ ደልየ ኣብዚኣ ይዝኣቱ እዛ ትሪእዋ ዘሎም ክላስ ከምዚ ምልክት ዘላታ ኣብዚኣ ተኣትኹም ኣብ ኣርካይቭ እዩ ዝኸይድ ማለት ካልእ ግዜ ተመሊሰ ክረኽቦ ይኽእል እየ ካብዚ ኢለሉ ሕጂ ግን ድሕሪኡ ክረኽቦ ይኽእል እየ ማለት እዩ ኣነ ሕጂ ክድምሰ ደልየ ኣለኹ ስለዘየድልየኒ ደሊት ክብሎ ኣብዛ ደሊት ኣት ማለት እዩ ደሊት ገብሮ ማለት እዩ ደሊት ደስሪ ኮንቨርሴሽንስ ኦኬ ይብላ ወዲ ኣሎ ከምዚያ እናገበርኩም ትድምስስዎ ዘየድልየኩም መሰጅ ወይ ዝረአኹምዎ መሰጅ ማለት እዩ ዳርጋ ኩሎ ንሪኢና ኢና ሕጂ ካልእ ተወሳኺ ከሪአኩም ድደሊ እንታይ እየ
እቲ እዚኣ ክሪአኩም ዘለኹ ካልእ ድራፍት ዝብራዩ ዛ ድራፍት ድራፍት ማለት እንታይ መሲልኩም ሓንቲ መሰብቲ ፅሒፉ ትጀምርዋ እሞ ናብ ዝኾነ ሰብ ክፅሕፉ ኢልኩም ጀሚርኩማ ግን ከይሰደድኩማ ኣብ መንጎ ተጥፍዎ እታ ሞባይልኩም ተጥፍዎ ወይ ገለ ወይ ከይሰደድኩማ ባክ ትብልዎ ትምለሱ ሽዑ ናበይ ዝኸይድ ከም ድራፍት ኣብዚ ይመፅ ዘይተወድአ መሰጅ ማለት እዩ ድራፍት ድራፍት ኣብዚ ድራፍት ተጠቢቕና ራእዩ ሕጂ ኣቐዲመ ዝፅሓፍክዎ ነይሩ ብከምዚ ቀይሕ ምልክት እዩ ዝመፀኩም ንጠቢቅኩም ኣብዚ ሕጂ ራእዩ ናይ ቀድም ዝኣተኽዎ መሰጅ ነይሩ ዘይወዳእኽዎ ማለት እዩ ከምዚ ዝብላሉ ሕጂ ነዚ ድራፍት እንድሕር ቅድም ስወደሊኹም ኣብ ሰኣቱ ደሊት ወይ ዲስካርድ ማለት ዲስካርድ ማለት ድማ ደሊት ማለት እዩ ተጥፍዎ ስለዚ ጠፊ ኢሎ ከምዝነበርኩም ንድሕር ኩሎም ክተጥፍዎ እንደልዮም ሓንሰብካ ክሊክ ትገብሩ ሶሪ ክሊክ ጥራሕ ዘይኮነ ፀቂጥኩም ሓንሰብትን ክትብሉ ኣለኩም ማለት እዩ ድሕር ክሊክ ጌርኩም ናብ ካሊእ ዝወስደኩም ኦኬ እዚአን እጂ ክደምሰ እንደል ኣለኹ ኩለን ኣርባዕተ እየን ኣብዛ ደሊት ትብል ዝኣቱ ደሊት ይኸውን ማለት እዩ ናቲን ኢንድራፍትስ ኦኬ ወዲኡ ኣለኹ ማለት እዩ ሶ ብሕፅር ዝበለ እምበር ከምዚኣ ትመስል ነራ ሓፈሻዊ ቤዚክ ዝኾነ ነገር ኣርእኩም ዘለኹ ሕጂ ከምዝናገበርና ኢና መሰጅ ኢሜይል ክንፅሕፍ ንኽእል ኣጠቃቅሙ ብሕፅር ዝበለ እዚኣ ትመስል ማለት እዩ ኣይ ቁሩብ ሓጊዘኩም ክኸውን ወይ ቁሩብ ዝጠቕመኩም ነገር ሸር ገይረኩም ክኸውን ማለት እዩ እንተደኣ ፈቲኹማ ናብ ካልእ ሸር ግበርዋ ሳብስክራይብ ዘይገበርኩም ከዓ ሳብስክራይብ ግበሩ ኣብ ቀፃሊ ብካልእ መደብ ክሳብ ንራኸብ ሰእሰናዩ ቻው ቻው